ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል? ናይ ሎሚ መደብና ተራ ምድቓል ኣብ ምምሕያሽ ጽሬት ዘተኮረ ኮይኑ፣ ካልኣይን ናይ መወዳእታን ክፋል እዩ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ኣንታ በዓል በሽላ ወርበላ ኣዋርድ መጸካላ ወርበላ። ኣንታ በዓል በሽላ ወርበላ ኣዋርድ መጸካላ ወርበላ። ኣብ ሃገርና ዝርከባ ጥሪት ብቁጽሪ ውሑዳት ኣይኮናን። ሕማምን ደርቅን ዝጻወራ ምዃነን ብልጫ፣ ካብኣተን ዝርከብ ጸባ ውሑድ፣ ስጋውን ከምቲ ዝድለ ስለ ዘይደለባ፣ ኣድማዕቲ ስለ ዘይኮና ድማ ንምምሕያሸን ይስርሓሉ ኣሎ። ኣብዚ ግን ሓያል ውዳበ ካብ መንግስቲ፣ ሓረስቶት ኣብዚ ጉዳይ እዚ ዘለዎም መረዳእታ ክሕይል ከም ዝግባእ ዘዛርብ ኣይኮነን። ካብተን ዘለዋና ዝሓሻ እናመረጽካ፣ ብዘመናዊ ሜላ ምድቓል ወይ ድማ ብምሩጽ ኣርሓ እናዳቐልካ፣ ዓሌተን ብምምሕያሽ ዝህብኦ ጸባ ክስስን፣ ስጋአን ክድልብ ይኽእል እዩ። ብፍላይ ነቶም ኣብ ምርባሕ ናይ ጸባ ከብቲ ዝተዋፈሩ ሓረስቶት፣ እዚ ኣገባብ እዚ ዝሓሸን ኣርባሕን ኮይኑ ተረኺቡ ኣሎ። መብዛሕትኦም ብዘመናዊ ኣገባብ ናይ ጸባ ከብቲ ዘራብሑ ሓረስቶት፣ ምሩጽ ኣርሓ እናተጠቐሙ ወይ ድማ ብዘመናዊ ሜላ ምድቓል ዝጥቀሙ እዮም እንተተባህለ ምግናን ኣይኮነን። እዚ ዕድል እዚ ነቶም ብመጓሰ ዝናበዩ ሓረስቶት ኣብ ግምት ዘእቱ ድዩ ዝብል ሕቶ ግን ክምለስ ዘለዎ እዩ። ኣብ ማእከላይ ቤት ጽሕፈት ሚኒስትሪ ሕርሻ፣ ክፍሊ ሕርሻዊ ኤክስቴንሽን ክኢላ ልምዓት ጸባ ኣቶ መድሃኔ ተስፋይ ብኸምዚ ዝስዕብ መሊስዎ ኣሎ። ንኽልቲኡ ኣድህቦ ይገብረሉ እዩ። ናይ ግድን ኢኻ ከኣ ኣድህቦ ክትገብረሉ ዘለካ። ሓደ፣ እወ፣ ልክዕ ነቲ ቀረብ ጸባ ንምውሓስ ቅልጡፍ ግብረ መልሲ ዝህበካ ካብተን ተዓጽየን ዝምገባ ዝርከብ ጸባ እዩ። ስለምንታይ ኢኻ ናበን ትመርጽ? እቲ ብዝሒ ጸባ ክህባኻ ስለ ዝኽእላ። ብብዝሒ ጥሪት እንተ ደኣ ርኢና ግን ኣብ ሃገርና ብሃገር ደረጃ ክትርኢ እንከለኻ እቲ ብመሮር ድጓሰያ ጥሪት እየን እቲ ዝበዝሐ ቁጽሪ ዘለወን። ናተን ኣበርክቶ ከኣ ዋላ እቲ ጸበአን ደኣ ብዝግባእ ኣይተኣከብ እምበር፣ ንሰን እውን ዝያዳ ኣቓልቦ ይደልያ እየን ማለት እዩ። ሕጂ ምርሳዕ ከኣ ኣይኮነን፣ ወይ ከኣ እቲ ዘድሊ ዋላ ከምቲ ዝድለ እኳ ይኹን ኣቓልቦ ግበረለን እዩ። ሕጂ ኣብ ከመ እንታይ እቲ ስትራተጂ እዩ ሕጂ ድፈላለ? ኣብተን ተዓጽየን ዝምእለያ ወይ ዘመናውያን ንብለን፣ እዚ ክንጠቕሶ ዝጸናሕና ተጠቒምካ ብዘመናዊ ሜላ ምድቓል ምርኩስ ዝገበረ ዓይነት ምድቓል መስርሕ ምድቓል ክትመርጽ ሓደ ስትራተጂና እዩ ማለት እዩ። ናብተን ናይ መሮር ጥሪትና ወይ ማእሪረን ዝምገባ ጥሪት ባርካ በለን፣ ናይ ዓረቦ ዓራዶ ኢልና ንጠቕሰን፣ ናይተን ናይ ሃገርና መበቆላውያን ናይ ጸባ ከብቲ ንብለን ከኣ ናይ ጸባ እኳ ኣይኮና፣ ዝያዳ ናይ ስጋ ድፍለጣ ከኣኒ፣ ስቕ ኢልካ ክትርስዐን ወይ ትገድፈን ዘይኮነ፣ ኣበን እውን ገለ ኣድህቦ ክትገብር ኣለካ። ሕጂ ካብቲ ገለ ስትራተጂ ንሕና ንብሎ እንታይ መምርሒታት እውን ይወሃብ ነይሩ ቅድሚ ዝሓለፈ 3 ዓመት ጀሚሩ። ይሰርሑሉ እዮም፣ ዋላ እውን ብዓዲ በሎ፣ ብከባቢ ደረጃ በሎ፣ ኣብ ሃገርና ልሙድ እዩ። ነቲ ዘለዎም ኣፍልጦ እንታይ ደኣ ቁሩብ ኢኻ በቲ ናትካ ትውስኸሎም እምበር ይስርሓሉ እዩ። እንታይ እዩ ኩሉ ግዜ ጥሪት ብሓንሳእ እንድሕር ድውዕላ ኮይነን ብሓደ መሮር እንድሕር መውዓልየን ሓደ ኮይኑ ኩሉ ግዜ ኣብዑር ሓደ ኣርሓ ኣሎ ናይ ግድን፣ ሓደ ዕብልል እዩ። ሕጂ እቲ ዝዕብልል ዘሎ ኣርሓ እቲ ብሉጽነቱ መን የረጋግጾ? እሱ ስለ ደሓየለ ዓብሊሉ ኣብቲ ሓደ ከምዚ ግዝኣት ንበሎ ኩሉ ግዜ ዓብላሊ እሱ እቲ ብዕራይ ይድቀቕ ይፍረ ይጸብቕ ኣይጸብቕ ብዘየገድስ ብዝኾነ ነቶም ዘለዉ ኣብ ከባቢ ወይ እውን የለውን ክኾኑ ይኽእሉ ሓደ ኣርሓ ዓብላሊ ኮይኑ ከም ኣርሓ ክቕጽል ይጸንሕ። ሕጂ ብቕዓቱ ብሽም ኣርሓ ስለ ዝኾነ እምበር ብቕዓቱ ኣይረጋገጽን እዩ። ሕጂ እንታይ ኢና ንብል ንሕና? ብቕዓቱ ዝተረጋገጸ ሞያውያን እውን ገለ ኣበርክቶ ዝገበሩሉ፣ እቲ ዓዲ ናይቲ ሓረግ ወለዱ ቁሩብ ኣፍልጦ ዘለዎም ኮይኑ፣ ሓደ ሓባራዊ ዝኾነ ኣርሓ፣ ብሉጽ ዝኾነ ኣርሓ፣ ከምኡ ከም መምርሒ ሚኒስትሪ ሕርሻ ይህብ እዩ። ሓደ ሜላ ንጥቀመሉ ማለት እዩ። ስለምንታይ እዩ? ንዓን እውን እንዳመረጽካ፣ እንዳመረጽካ፣ እንዳመረጽካ እንድዩ ሓደ መስርሕ ናይ ምድቓል ክካየድ ዘለዎ። ስጋዕ ኣብኡ ንበጽሕ ግን እቲ ከም ግዝያዊ ዝኾነ ፍታሕ ወይ ሓደ ፍታሕ ኢልና ንጠቕሶ፣ እዚ ሓደ ብሉጽ ኣርሓ ኣብ ሓደ ዓዲ ወይ ኣብ ሓደ ከባቢ ከም ዝብለካ ዘለኹ ሞያውያን ነቲ ስራሕ ተዋሲኦምሉ ብሉጽ ኣርሓ ኢልካ መምዮ ሓደ ኣርሓ ክጠም ኣዝዩ ሓጋዚ እዩ ማለት እዩ። ንግዚኡ እሱ እንተ ደኣ ብዓሌቱ በቲ ናይ ጸባ ድዩ ብናይ ስጋ ድዩ ብጉልበት ድዩ ብኻልእ ካልእ እቲ እስኻ ተቐምጦም ክኸውን ኣለዎም ኢልካ እቶም መምዘኒታት ተቐምጦም ንዕኡ እንተ ደኣ ኣማሊእዎ ብሓባር ክጥቀሙ ይኽእሉ ማለት እዮም። ሓደ ብሉጽ ዝብልዎ ደኣ ኣመኑሉ ማለት እዩ። ትም ብዓጺኻ ከብቲ ምርባሕ ሓደ ጽቡቕ እዩ፣ ዳርጋ ልሙድ እዩ ክብል እኽእል እየ። ግን ጸሓይ ከውቅዕወን ከናፍስወን ናብ ደገ የውጽእወን እዮም። ኣብዛ ሰዓት እዚኣ ስራ ዘለኣለት ከብቲ ሓደ ዘይምሩጽ ኣርሓ ነታ ብልጽቲ ላም ተረኺብዋ ማለት እንታይ ማለት እዩ? ቃል ብቃሉ ክሳራ፣ ክሳራ እዩ ዝበሃል እዚ። ክሳራ እሞ እኳ ደኣ ደይትፈልጦ ክሳራ። ሕጂ ብትፈልጦ ክሳራ ይሓይሽ ወይ ትፈልጦ ክሳራ ክትዕርዮ ከኣ ፈሊጥካ ስለ ዝገበርካዮ ክትዕርዮ እውን ገለ ኣብ እዋኑ ከኣ ገለ ስጉምታት ትወስድ ኢኻ። እዚ ግን ዘይፈለጥካዮ ክሳራ እዩ ዝበሃል። ሕጂ ንስኻ ተትፈልጥ ኔርካ ወይ ተዝፈልጥ ኔረ ኣነ ፈንየን ኣይመስረርክዋን። ወሕጂ እንታይ እየ ድብል ዘለኹ? እንተ ደኣ ኣነ ደይመርጾ ወይ ደይተፈለጠ ዝራብዕ እንተ ደኣ ሰሪቑ፣ ሰሪርዋ ኣሎ ነታ ላም፣ ኣነ እንታይ እየ ድብል ዘለኹ? ገና ስራስ ብሕጂ ክተምጽእ እየ ዝጽበያ ዘለኹ። ብፍላይ እዘን ናይ ተዓጽየን ዝእልያ ንብለን ዘለና ከኣኒ ስጋብ 9 ወርሒ ስጋዕ እቲ ዝቐረበ ስለ ዘይፍለጣ እቲ ናይ ምልኦ ግዜያተን ኣብ ነብሰን ስለ ብዙሕ ዘይረአ ስለ ምህርቲ ዝባ ስቕ ኢለን ምናልባት ኣላዊን ክብል ይኽእል እቲ ሓረስታይ ማለት እዩ። ሕጂ ሃንደበት ግን መላእ ከም ዝኾነት ወይ ምልኦ ከም ዘለዋ ትፈልጥ ማለት እዩ። ካበይ ኣይፈለጥካዮን ዘለኻ፣ እቲ ውጽኢት ምስ ተወለደ እዩ ዝፍለጥ። ሕጂ እቲ ክሳራ ኣብ ምንታይ እዩ ሕጂ እዚ? ኣብ ሓደ 9 ወርሒ ናይቲ ጥንሲ ግዜ ናይታ ላም ማለት እዩ፣ ብመንጽር ዕድሚኣ እዩ። ሕጂ ውጽኢታዊት ላም ንብላ፣ እቲ ናይ ጸባ ምህርቲ ውጽኢታዊት ትብላ ሓንቲ ላም ክሳብ 6 7 እቲ ደረጃ ወሊድ ናታ ክሳብ ክንዱ ካብኡ ንንዮ እቲ ክትውገነሉ ዘለዋ ዕድመ እዩ ማለት እዩ። ሕጂ ካብዞም ሽዱሽተ ካብዞም ሸውዓተ ክትወልደሉ ዝግባኣ ምናልባት ሓደ ክሳራ እዩ እዚ ማለት እዩ። ዕድሚኣ ሓደ ምራኽ ብጌጋ ተሰሪቑ ኣሎ ማለት እዩ። ወይ ሓደ ኣጥፊኣ ኣላ ካብቶም ሽዱሽተ ጽቡቓት ምሩጻት ክትበካ ዝግባኣ ዝነበረ። እቲ ናይ ጸባ እሳ እኳ ብዙሕ ኣብኡ ለውጢ ኣይመጽእን ይኸውን ኣብቲ እሳ ትወልዶ። እቲ ጽላእ እንታይ እዩ? እቲ ድውለድ ዘሎ ምራኽ እዩ ማለት እዩ። ናይ ምራኽ ክሳራ ኣጋጢምካ ኣሎ ኢልና ክንጠቕሶ ንኽእል ማለት እዩ። ሕጂ እዚ እቲ ጣቐ እዩ። ሕጂ ብምንታይ ይፍወስ እዩ? ሕጂ እቲ መወዳእቱ ክኸውን ዘለዎ እቲ ኩሉ ግዜ ጥንቃቐ እዩ። ንሓረስታይ ኩሉ ግዜ እቲ ድገብሮ ንጥፈታት ኣብቲ ሕርሽኡ ንሓደ ንመኽሰብ ወይ ንዓቲብካ ምሓዝ ስለ ዝኾነ ኩሉ ግዜ ዓቲቡ ክሪኦም ኣለዎ። ኩሉ ግዜ ሸለል ከምዚ ዋጋ ስለ ደኽፍለካ ካብ ሸለልትነት ክቑጠብ ወይ ጥንቃቐ ክገብር። ንኣብነት ኣብተን ኣብ ክፍሊ እንተ ደኣ ኮይኑ ኩሉ ግዜ እንተ ደኣ ከምዚ ንብሎ ዘለና እቲ መሰረቱ እቲ ብዕራይ ዘይምህላው እንዲ ካብቲ ወጻኢታት ክድሕን ካልእ ካልእ ኢልና ክንጠቕሶም ዝጸናሕና እሱ እንተ ደኣ ሃልዩ ወይ ክህልወኒ ኣለዎ ኢሉ እንተ ደኣ ብዝኾነ ኣጋጣሚታት እንድሕር ሒዙ ግን ኣብቲ ውሽጢ ክፍሊ ይኹን ናይ እንተ ደኣ ኮይኑ ናይ በይኑ ክፍሊ ሃልይዎ እቲ ብዕራይ ምስአን ክራኸበሉ ዘይግባእ ማለት እዩ። ምስኦም ክራኸብ ኣይግባእን እዩ። ኩሉ ግዜ ዋላ እውን ከም ተርእዮ ከም ጉድኣት ኢልና እውን ዓንተወይ ዝጠቐስናዮ ብዕራይ ኩሉ ግዜ እቲ መግቢ ድወስዶ እቲ ናይ ሕማም ካልእ ካልእ ዝበልናዮ ጥራይ ዘይኮነ ከም ሓደጋ እውን እንታይ ሓደጋ ኣሎ፣ ኣብ ሰብ ሓደጋ ኣሎ፣ ኣብ ጥሪት እውን ማዕረ ማዕሪኡ ሓደጋ ኣሎ። እዚ እውን ኣድህቦ ክግበረሉ ዘሎ ማለት እዩ። ሕጂ ውፅእ ኢሎም ነተን ንኣሽቱ ኣራውሕ ኣብ ዝሰረሉ ግዜ ክሳብ መስበርቲ መልመስቲ ብንኣሽተን ክትፅበየን እናበልካ ተካእቲ ኢልካ እንዳተፀበኻየን ከለኻ ክሳብ መስበርቲ ይብፅሑ ኢልካ ብፍላይ ግዝፊ ክብደት እንተ ደኣ ሃልዮም ኣዝዮም ሓደገኛታት እዮም። ኣብ ሰብ እውን ከምኡ ክሳብ ንዋንኦም ብብዕራይ መውት ወይ ዝቕተል ሰብ እውን ከም ተርእዮ ኣሎ ማለት እዩ። ሕጂ ካብዚ ከሚሳት ሓደጋ ኩሉ ግዜ ብዕራይ ኣብ ውሑስ ክፍሊ ሃልይዎ ናቱ ጽኑዕ ዝኾነ ሰንሰለት መእሰሪ ካልእ ካልእ ሃልይዎ ክዕቀብ ጥራይ ዘለዎ ብዕራይ። እዚ ኣብቲ ክፍሊ ንብሎ ዘለና ማለት እዩ። ካብኡ ኣብ ድወጻሉ ምናልባት ናይ ምንፋስ እዋን እንድሕር ኣለዎ እንተን ጥሪት እውን እሱ ምስ እንተዘይተናፈሰ እቲ ብዕራይ ወይ ከዓ እቲ ሓደ ከየዘንግዓልና ኢልና ንብሎ ዘለና እውን ትጸልኦ ኩሉ ግዜ ወይ ከዓ ደይትመርጾ ኩሉ ግዜ ኣብ ከባቢኻ ክህሉ ይብሉን እንድዩ። ኣብ እንተ ደኣ ናይ ደገ ናይ ካልኦት ካብ ውሽጥኻ ጥራይ ዘይኮነ ወይ ዋላ ናይ ካልኦት እውን ከይዘንግዓካ ወይ ዝኾነ ከይዳቐል ግን ንስኻ ኩሉ ግዜ ጥንቃቐታት ጌርካ ምክትታል፣ ዕቱብ ምክትታል ክትገብር ኣለካ ማለት እዩ። ወይ ናትካ ተኣምነሉ ብዕራይ እንተ ደኣ ሃልዩ እውን ንዕኡ እውን ብዝጥንቃቐ ክትጥቀመሉ እዩ ዘለካ ማለት እዩ። ኣብቲ ንሳ ሓንቲ ላም ምናልባት እንተ ደኣ ከምዚ ዝበልናዮ ብዕራይ ክሕዝ እየ እንተ ደኣ ኢሉ ሓደ ሓረስታይ፣ እቲ ብዕራይ ደይኮነ ናብተን ከብቲ ኣትዩ ትስረር እንደይተሰረን ክሳብ ዘለለ ደይኮነ፣ እታ ምልክት ዝረኣየት ላም እዩ ናብቲ ዝተወሰነ ቦታ ኣምጺኻ ምስቲ ብዕራይ ክትራኸብ ደለዋ እምበር፣ ብዕራይ ብዙሕ ሓደጋታት ኣለዎ። ከም ዝብለካ ዘለኹ ብፍላይ ዕብይ ኣብ ዝብለሉ እዋን ሓደጋታት ኣለዎ። ካልእ እንታይ ከም ኣገዳሲ ነገር እውን ክረአ ዘለዎ፣ ብዕራይሲ ዋላ ምናልባት ከኣ ኣፍልጦ ሓረስቶትና ከመይ ኣብ ኣጠቓቕማ ብዕራይ ከ ኣሎ። ሓደ ኣርሓ ብሉጽ እዩ፣ ጽቡቕ እዩ፣ ዋላ ይተኣመነሉ ከኣ። ክንደይ ይኸቲ ናይ ናቱ ውጽኢታዊ ናይቲ ብዕራይ ዕድመ እውን ኣሎ። ምናልባት ብዕራይ ስለ ዘለካ 10 ዓመት ወይ 8 ዓመት ትጥቀመሉ ትኽእል። እዚ ግን ውጽኢታዊ ድዩ? ኣይኮነን። ውጽኢታዊ ኣይኮነን። ሓደ ምናልባት ኣብቶም ብዕብይ ዝበለ ናይ ሕርሻ ዘለዎም እንድሕር ክሕዙ ኢልና ምናልባት ደሓን እዩ እንተ ደኣ ኢልናዮም፣ እቲ ብዕራይ በቲ ናቱ ልክዕ ናይ ውጽኢታዊ ዝኾነሉ ዕድመ ኣብኡ እዮም ክሕዝዎ ዘለዎም ማለት እዩ። ንሕና ክሳብ 5 ዓመት ተሓዙ ንብል ኣብቲ መምርሒታትና ንሕና። ካብኡ ንንዮ ናይ ዕብየት እንተ ደኣ ኮይኑ እንዳደኸመ መጽእ፣ ከምቲ ዝድለ ኣይከውንን። ምናልባት እንተ ደኣ ኣዝዩ ንእሽተይ ኮይኑ ከኣኒ እቲ ዝድለ ብቕዓት ስለ ደይበጽሐ ከኣ ውጽኢታዊ ክኸውን ኣይክእልን። ብሓፈሻ ከኣኒ ኣብ ርእሲኡ ከኣ እንታይ ኣሎ፣ ኩሉ ግዜ ሓረስታይ እውን ብዙሕ ደይፈልጦ፣ ኩሉ ግዜ ብዕራይ ከኣ እንታይ ጥንቃቐ ኣሎ፣ ዋላ ብሉጽነት ይሃለዎ፣ ደቁ ንደቁ ደቁ ክሰር የብሉን እዩ ዝብል ሕጂ በቲ መምርሒታት። እዚ እውን ናቱ ጸገማት ኣለዎ። ንደቁ እንተ ደኣ ሰሪዱ፣ እዚ ከም ኢንብሪዲንግ ንብሎ ኣሎ በቲ ናይ ሳይንስ ኣዘራርባ፣ እቲ ዓሌት ይዳኸም፣ ኣዝዩ ይዳኸም እዩ። ካብ ብዙሕ ዓሌት ተዋሰበ ጽቡቕ ዓሌት ኣብ ክንዲ ዝህሉ፣ ኣብ ዝተወሰነ ዓሌት ይህሉ እሞ፣ እቲ ዘርኢ እንዳተዳኸመ ስለ ዝኸይድ፣ ኩሉ ግዜ ብዕራይ ዋላ ኣብ ሓደ ሕርሻ እንተ ደኣ ሃሉ፣ ንደቁ ንደቁ ደቁ ክሰርር ብጽቡቕ ኣይኮነን ወይ ብሉጽ ከም ዕዉት ዘይምዃን እዩ ዝግለጽ ማለት እዩ። ካብ ሓደ ምሩጽ ኣርሓ ኣብ ሓደ እዋን ዝውሰድ ዘርኢ ኣብ ላቦራቶሪ ብምምስራሕ ካብ 200 ክሳብ 250 ናይ ጸባ ከብቲ ከዳቕል ወይ ድማ ከዋስብ ይኽእል እዩ። እዚ ኣገባብ እዚ መኽሰብ እዩ። ምኽንያቱ ኣርባሕቲ ናይ ጸባ ከብቲ ንቐለብ ኣርሓ ዝውዕል መግቢ እንስሳ ንምእካብ ዝጠፍእ ጉልበትን ገንዘብን ክቑጥቡ ይሕግዞም። ካብ ምሩጽን ጥዕንኡ ዝተዋሕሰ ኣርሓ ዝውሰድ ስለ ዝኾነ ድማ ብመንገዲ እዚ ዝተጠቕሰ ኣገባብ ዝተመርጸ ኣርሓ ክመሓላለፍ ዝኽእል ሕማም ስለ ዘየለ የቕስን እዩ። ብምሩጽ ኣርሓ ዝካየድ ርክብ ግን ንዕኡ ዝኸውን ማእዛዊ መግቢ እንስሳ ንምእካብ ጉልበትን ገንዘብን የህልኽ። ካብቲ ኣርሓ ሕማም ክሰጋገረና ኣይኽእል እዩ ዝብል ስክፍታ ዘሕድሮ ጸቕጢ እውን ቀሊል ኣይኮነን። ሓደ ናይ ጸባ ከብቲ ዘራብሕ ሓረስታይ ዝሓዞ ኣርሓ ብቑዕ ዕድመ ኣለዎ ዝበሃል ኣብ ክሊ ክንደይ ዕድመ ክህሉ እንከሎ እዩ? ብቑዕ ምዃኑኸ ብኸመይ ክፍለጥ ይኽእል? ኣቶ መድሃኔ። ቀዳማይ በቲ ቅርጺ ሰብነት፣ ሕጂ ሓደ ደንጉዩ ዝዓቢ ክኸውን ይኽእል፣ ብዕድመ ጥራሕ ሕጂ ወሳኒ ክኸውን ኣይክእልን እዩ። እቲ እሱ ዝበጽሖ ብቕዓት ብጉልበት፣ ብሓይሊ፣ እሱ ኣብ ስራ ዝበጽሓሉ እዋን ብኡ ክግለጽ ይኽእል። ብዕድመ እንተ ደኣ ኢልና እውን ካብ ክልተን ፈረቓን ንንየው ዘሎ እዋን ክበጽሕ ይኽእል እዩ። ብፍላይ ኣብተን ጎባይሲ ኣዝዮም እዮም፣ ቀልጢፎም እዮም ናብ ዕድመ፣ ናብ ጉብዝና ድብሉ፣ እቲ ጉልበቶም እውን ኣዝዮም ቀልጢፉ ድኣክል ጉልበት እዩ ዘለዎም ማለት እዩ። ሚኒስትሪ ሕርሻ ይምህር እዩ፣ ይጉስጉስ እዩ። እቲ ትምህርቲ ምናልባት ናብ ኩሎም ዘይበጽሐ ክኸውን ይኽእል። ሓደ ሓረስታይ ኣብ ምድቓል ከብቱ ዕዉት ክገብሮ ዝኽእል ነጥብታት እንታይ እዩ? ሕጂ እቲ ዕዉት ክገብሮ ዝኽእል ሓደ ነቲ መስርሕ ናይ ዘመናዊ ሜላ ምድቓል ንብሎ ዘለና ናይቶም ብዙሓት ተዋስኦታት እዩ። ናይ ክኢላ ኣሎ፣ ናይቲ ብቕዓት ናይቲ ዘርኢ ኣሎ፣ እቲ ሓረስታይ ኣሎ፣ ናይታ ላም እውን ብዓብዩ ማለት እዩ። ናይ ኩሉ ተደማሚሩ ሓደ ዕዉት ስራ ወይ እሳ ናብ ምልኦ ክትሕዘሉ ትኽእል ማለት እዩ። ሕጂ ነዚኣ ንምዕዋት እዮም እቶም ኩሎም ሓቢሮም ናብ ሓደ ዕዉት መድረኽ ዝበጽሑ። ሕጂ ናይ ሓረስታይ ኢና ክንሪኣ ሕጂ ካብኣ። ምኽንያቱ እታ እንስሳ ኣይትዛረብን እያ፣ እቲ ሓረስታይ እዩ ዝዛረበላ። ሕጂ እቲ ሓረስታይ እንታይ እዩ ክገብር ዘለዎ? ሕጂ እሳ እታ ጥሪቱ እታ ላሙ ማለት እዩ፣ እቲ ስራ ተምጽኣሉ ግዜ ወይ ምልክታት ስራ ምልላይ እታ ቀንዲ ዕዮ ገዛ ናይ ሓረስታይ ኣብ ከምዚኣ ማለት እዩ። ሕጂ ኩሉ ግዜ ካብ ምድግጋም ክድሕን፣ ካብ ክሳራታት ክድሕን ነተን ገብረን ዘለዎ እሱ ክከታተለን ዘለዎ ንዐን ከማልአን ኣለዎ። ንሰን ከኣ ቅልል ዝበላ እየን። እታ ቀዳመይቲ ከም ዝብለካ ዝጸናሕኩ እታ ምልላይ ምልዓል ምልክት ስረ እያ ትብል እያ። እዚኣ ከምተን መዓልታዊ ንጥፈታቱ ኩሉ ግዜ ንግሆ ተሲኡ ላሙ ይከታተላ እዩ። ግብ ኣብ ዝበሉ ዕቱብ ምክትታል ክገብር፣ ኣብ ዝሓልበሉ ዕቱብ ምክትታል እንተ ደኣ ገይሩ፣ ምሸት እውን ከምኡ ከም ምዱብ ስርሑ ገይሩ፣ ኮለላ ገይሩ እንተ ደኣ ዕቱብ ዝኾነ ምክትታል ገይሩ፣ ነታ ስረ ኣምጺኣ ዘላ ላሙ ብቐሊሉ ከስተውዕለላ ክእል እዩ። ሓደ ሓደ ኣለዋ ምልክታት ስረ ከም ምልክት ዘየርእያ ንብለን ሳይለንት ሄት ንብለን ኣለዋ። ብቁፅሪ ግን ውሑዳት እየን። እዚአን ምናልባት እንተ ደኣ መዝገብ ኣለዎ ኩሉ ግዜ ብመዝገብ ዝከታተል ሓረስታይ እንተ ደኣ ኮይኑ ነዚአን ከምዚአን እውን ከድህበለን ወይ ከዓ ከስተውዕለለን ይኽእል እዩ። ከመይ እንተ ደኣ ኢልካኒ ካብታ መዝገቡ ተበጊሱ መዓስ ዝሓለፈ እንተ ደኣ ኣምፅአ ነይራ ምናልባት ወይ ዝወለደትሉ እንተ ደኣ መዝገብ ሃልይዎ ካብታ ዝወለደትላ እተን ከተልዕለለን ትኽእል ናይ ምልክታት ስረ ክፍልጣ ስለ ዝኽእላ ወይ ካብታ ቅድሚ ሕጂ ምፅኣተላ ዝነበረት ኣብ መበል 21 መዓልቲ ከባቢ ስለ ተምፅእ እዛ ሳይለንት ሄት ንብላ ዘለና ወይ ምልክት ስረ ብዙሕ ደየርእያ ውሑዳት እየን። ብገምጋም መብዛሕተን የርእያ እየን። ከም ተርእየ ግን ነዚአን እውን ኣድህቦ ክገብረለን እንተ ደኣ ኮይኑ ካብታ ናይ መዝገቡ ተበጊሱ ከስተውዕለለን ይኽእል እዩ ማለት እዩ። ምልክታት ምልዓል ስረ ብግቡእ ምዕዛብ ንብላ ዘለና ኣብተን መዓልታዊ ንጥፈታቱ ምስተን ካልእ ንጥፈታቱ እንዳጋናዘበ ክርኢ ኣለዎ። ርእይዋ ጥራይ ከዓ ደይኮነ እያ ሕጂ እታ ቀንዲ ወሳኒት ትመፅእ። ምርኣይስ ርእይዋ ሰዓት ክንደይ ኣምፅኣ ወይ ሰዓት ክንደይ ቀዳመይቲ ሰዓት ተበገሰቶ ወይ ጀመረቶ ምልዓል ስረ ሕጂ እቲ ወሳኒ ነገር እንታይ ክትገብር እዩ ርእይዋ። ሕጂ ብዙሓት እየን እተን ኣገደስቲ ምልክታት ምልዓል ስረ ንብለን። ሕጂ ካብተን ቀንዲ ንብለን ላም እንተ ደኣ ምልክት እዚኣ ናይ ምልዓል ስረ ንብሎ ናይ ምንቅስቃስ ባህሪ ተርእያ ንኻልኦት ከም ብዕራይ ኮይና ምስራር ኣሎ። ትሰረን ወይ ትጨንዋን ካልእ ካልእ ካብቲ ናይ ኣካላት ፍርያምነት ናይታ ላም እውን ሓደ ምልክታት ይዕዘብ እዩ። ሓረስታይ ብዝበዝሐ ግዜ ዝረስላ ላም ከምዚታት ደሓን ይፈልጦ እዩ። እቲ ጭራ ሓፍሓፍ ናይ ምባል ልምዲ ኣሎ፣ ናይ ምንቃው ኣብ ገለ እውን እቲ መግቢ ናይ ምብላዕ ምቕናስ ኣሎ። እንተ ደኣ ኩሉ ግዜ ኣብ ጭንቀት ወይ ኣብ ስትረስ ኢና ንብላ፣ ኣብ ከምኡ እንተ ደኣ ኣላ ኣብቲ እዋን እቲ ናብ ጭንቀት ወይ ናብ ስትረስ እንተ ደኣ ሃለ እቲ መግቢ ብዙሕ ኣይትበልዕን እያ። ምግቢ እንተ ደኣ ዘይበልዓ ከዓ እቲ ናይ ዋላ ኣብ ጸባ እውን ጉድል ምባል ከም ተርእዮ ኣሎ። ሕጂ ደሚርካ ደማሚርካ ነዞም ምልክታት እዚኦም ርእዩ ሓረስታይ ብዝያዳ ካብቲ ምንቅስቃሳት ካብቲ ምንቃውን ርእዩ ዝኾነ ሓረስታይ ከለልዮ ዝኽእል እዩ። ኣብ ምንታይ እታ ደይ ኩሉ ግዜ እታ ጥንቃቐ ንብላ ግን ከምዛ ክትብለካ ዝጸናሕኩ እያ። ምርኣይ ርኢኻያ ግን ሰዓት ክንደይ ርኢኻያ ወይ ሰዓት ክንደይ እያ ጀሚራ? ሕጂ እቲ ክኢላ ብኣ ስለ ድልክዐን እተን ሰዓታት ናይ ተልዳቐለላ ዘለዎ ኣብኣ ወሳኒት እያ። ምናልባት ኣብ መጀመርያ ተሃዊኹ ክነግር ይኽእል፣ እሳ ትሓይሽ ሕጂ ካብቲያ ደንጒኻ ምሕባር። እታ ደንጒኻ ኩሉ ግዜ እታ ኣብ ውሽጢ ዝካየድ ዘሎ መስርሕ ናይ እንቋቑሖ እቲ ከም ወርሓዊ ጽግያት ናይ ደቂ ሰባት ንበሎ፣ እታ እንቋቑሖ ምስ ካብቲ ግቡእ ልክዓ ምስ ከደት እንተ ደኣ ኮይኑ ክሳራ እዩ። ኣብ መጀመርያ እንተ ደኣ ኮይኑ ከዓ ልክዕ እታ መጀመርያ እንድሕር ናይ ብሓቂ ርእይዋ እታ በዓል ስረ ከዓ እቲ ክኢላ ልክዕ ከምዚኣ እያ ኣምፂኣ፣ ከምዚኣ ምልክታት ትገብር ነይራ እዛ ላም እዚኣ እንተ ደኣ ኢሉ፣ እቲ ክኢላ ባዕሉ ናቱ ናይ ሰዓታት ምቕማር ሞያዊ ኣሽሙ ስለ ዘለዎ፣ ንዐአን ኣጋናዚቡ ኣብታ ትግባእ ሰዓት ክህባ ክእል እዩ። ሕጂ ኩሉ ግዜ እታ ዝበለጸ ምልክት ስረ ክትዳቐለላ ዘለዋ ላም ንብላ፣ እሳ ንኻልኦት ክሰረር ወይ ንኻልኦት ኣብ ክትስቀለሉ ዘይኮነ፣ እታ ዝበለጸት ምልክት ስረ ትበሃል፣ ዋላ ሓረስታይ እውን ከስተውዕለላ ዘለዎ፣ ኣብቲያ ካልኦት ኣብ ዝስቀላላ ከምኡ ይገብራ እየን ብባህርየን፣ እቲ ሓንቲ ነቲ ሓንቲ፣ እቲ ሓንቲ ነቲ ሓንቲ ዝሰቓቐላ ከም ምልክት ስረ ክኸውን ይኽእል። ሕጂ እቲ ሓንቲ ከም እንተ ደኣ ጽቡቕ ናይ ጽጋብ ወይ ናይ ካልእ ካልእ ከም ምዝንጋዕ ዓይነት ደብልኦ ኣለዋ። ዋላ ነታ ስረ ደምጸት ላም ብባህሪ እንታይ ይገብራ? ይስቀላ እየን። ብብዕራይ ኮይነን ይስቀላኣ ማለት እዩ። ሕጂ ኣብኡ ኣብ ድገብራሉ ሕጂ እታ ትኽክል ኣምጺኣ ዘላ ላም ኣብ ልክዕ ሰዓታ ንብላ ኩሉ ግዜ ካልኦት ክስቀላኣ ከለዋ ኣብ ዝኾነ ይኹን ሰዓት ላም ብኻልእ ክትስረር ከላ ብብዕራይ ይኹን ከም ኣንስተይቲ ይኹን ጠጠው ንክትብል ፍቓደኛ ኣይኮነትን። ግርም ዝብለካ ነገር ማለት እዩ ወይ ፍልይ ዘብሎ ኣብታ ልክዕ ሰዓታ እንተ ደኣ ናይ ስራ ድሌት ኣብ ልክዕ ሰዓታ እንተ እታ ትሕብረላ ግን ኮነት መጽያ ንእሽተይ ትኹን ዓባይ ትኹን ኣብ ትስቀለላ ጠጠው ትብል ማለት እዩ። እዚኣ እታ ዝበለጸት ምልክት ምልዓል ስረ እያ። ሕጂ እዚኣ ስጋዕ ኣብዚ ትበጽሕ እኳ ደሓን ክድንጉ ይብሉን፣ እቲ ሓረስታይ ኣቐዲሙ ተሓበረ ዝበለጸ እዩ ማለት እዩ። ምኽንያቱ እቲ ክኢላ ስጋዕ መንገዱ ቆጺሩ ናብኣ ስጋዕ ዝበጽሕ ነዚ ምልክታት እዚ እውን ከርክበሉ ስለ ዘለዎ፣ እንተደይ ኮይኑ ከም ኣፍልጦ ግን ላም እንተ ደኣ ካልኦት ዝስቀልኣ እሞ ንዐአን ፍቓደኛ ኮይና ጠጠው ኢላ እንተ ደኣ ስጋዕ ተሰቒለና ጠጠው እንተ ደኣ ኢላ እታ ልክዕ እዛ ላም እዚኣ ኣብ ናይ ስራ እዋን ወይ ከዓ ኣብ ምልዓል ስራ ኣብቲ ግቡእ ሰዓታ ኣላ ኢልና ክንዛረብ ንኽእል ማለት እዩ። ሕጂ ብኸምዚ እቲ ሰዓታት ብዝያዳ እተን ምልክታት ነተን ሰዓታት ከዓ ጸቒጡ ማለት እዩ። እቲ ልክዕ ዘበገሰትሉ ብኸምዚ ዕዉት ዝኾነ ክብል ክእል ማለት እዩ። ሓረስቶት ቅድሚ ኩሉን ልዕሊ ኩሉን ክፈልጥዎ ዝግባእ ዕዉት ውጽኢት ዘመናዊ ሜላ ምድቓል ምውሳን ሰዓታት ምውሳብ እዩ። ስራ ዘለዓለት ላም ትዳቐለሉ ሰዓት ንምውሳን ሓረስታይ ላሙ መዓስ ስራ ኣልዒላ ብልክዕ ክዕዘባ ይግባእ። ኣብ ከብቲ ድሌት ምልዓል ስራ ካብ 10 ክሳብ 25 ሰዓታት ዝጸንሕ እኳ እንተኾነ፣ ንዝለዓለ ውጽኢት ናይ ቅድሚ ቀትሪ ስራ ዘለዓለት ላም ሽዑ መዓልቲ ድሕሪ ቀትሪ ትዋሰብ። ድሕሪ ቀትሪ ስራ ዘልዓለት ላም ድማ ንጽባሒቱ ንግሆ ክትዋሰብ ይግባእ። ላም ስራ ምስ ኣልዓለት ቀልጢፍካ ምውሳብን ደንጒኻ ምውሳብን ጠንቂ ትሑት ውጽኢት ምዃኑ ሓረስቶት ክፈልጡ ዘለዎም ኣገባብ እዩ። ኣርእስትና ኣብ ምድቓል ናይ ጸባ ከብቲ ካብ ኮነ፣ ናብ ሓረስቶት ዝቐንዐ ለበዋ ወይ ድማ መልእኽቲ ከመሓላልፍ ንኣቶ መድሓኔ ተስፋይ ዕድል ሂብናዮ። ንሓረስታይ ከም ማዕዳ ከም ለበዋ እንተ ደኣ ኮይኑ፣ ኩሉ ግዜ ንቢዝነስ ወይ ንረብሓ ክሳብ ድቖመት ትካል ናይ ሕርሻ ናይ ጸባ ከብቲ፣ ብፍላይ እዘን ተዓጽየን ድእለያ ንብለን ዘለና፣ ዝኾነ ክሳራ ክህሉ የብሉን ኢና ንብል። ወይ ከዓ ተገደደ እቲ ክሳራ ክውሕድ ኣለዎ ኢና ንብል። ሕጂ ካብቶም ክሳራ ደምጽኡ ወይ ናብ ክሳራ ድመርሑኻ ወይ ከመይ ጌርካ ካብቲ ክሳራ ትድሕንን ኢና ክንጠቅስ ጸኒሕና። ሕጂ ሓደ ካብኡ ከዓ ነቲ ዘመናዊ ሜላ ምድቓል ሓደ መኽሰብ እዩ። ነቲ ኣብ ክንዲ እቲ ኣርሓ ማለት እዩ። እቲ ኣርሓ እንተ ደኣ ወጊንካዮ ከዓ ሓደ መኽሰብ እዩ። እቲ ኣርሓ እንድሕር ኣሎ ከዓኒ ወይ ብዕራይ እንድሕር ጠማ ኣለካ ከዓ ሓደ ክሳራ ክኸውን ማለት እዩ። ብሓፈሻ ኩሉ ግዜ ናብቲ ኣርባሒ ዝኾነ ልምዓት ናይ ጸባ ከብቲ ሓደ ሓረስታይ ክጥምት ኣለዎ። ነዚኦም ከዓ ኣካል ናይቶም ካልእ ምሕደራ ምስኦም ኣጣሚሩ ክሪኦ እሞ እቲ ምድቓል ከዓ ብዝግባእ ነቲ ናይ ዘመናዊ ሜላ ምድቓል ረብሓታት ተገንዚቡ ክጥቀመሉ ወይ ከዓ ኣብ ከባቢኡ ዘለዉ ናይ ክኢላታት ኮኑ ናይ ዘመናዊ ሜላ ምድቓል ክኢላታት ማለት እየ፣ ዋላ ናይ ሓገዝቲ ኣብ ከባቢኡ ዘለዉ ናይ ሕርሻ ሞያውያን ተወኪሱ ብዝተኻእለ ነቲ ናይ ዘመናዊ ሜላ ምድቓል ክደፍኣሉ፣ ዝኾነ ሓገዝ ኣብ ዘድልየሉ ከዓ ንሞያውያን ክውከስ ይላቦ ማለት እዩ። ኣንታ በዓል መሸላ ወርበላ ኣዋርድ መተካላ ወርበላ። ኣንታ በዓል መሸላ ወርበላ ኣዋርድ መተካላ ወርበላ። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ንማዕበል፣ ኣብ ምድቓል ናይ ጸባ ከብቲ ኣተኲርና ኣብ ክልተ ተኸታታሊ ሰሙን ክንፍንዎ ዝቐነና መደብ በዚ ክትሰምዑ ዝጸናሕኩም ተፈጺሙ ኣሎ። ከም ሎም ብኻልእ ኣርእስቲ ክሳብ ንራኸብ ሰላም ንኹልና።